ሬድዮ ኤረና ናጻ ድምፂ ኤርትራውያን ክብራት ሰማዕቲ ሬድዮ ኤረና ከመይ ቀኒኹም ናይ ሎሚ ጋሻይ ብዙሕ ሞያ ዘለዎ እዩ ወናንን አከፋፋልን መጽሐፍቲ ሰማያት ደራሲ ገጣሚ ተራኺ ጋዜጠኛ አዳላውን አቅራብን ሞዛይክ ባህሊ መደብ ድርሳን መወዳእታ ይብሉን አቶ መኮነን ተስፋይ እስከ ባዕልካ መላሉ እዚ ተማሃርካሉ ሞያውን እስከ ወስኸለይ يغني حرقو اب عدي كل سب كم سفلطو وزح ግዜ ምልላይ ዘድልየኒ ይመስለኒ ብዙኾነ ግን ሓደሽ ተሰማዕቲ ወይ ከዓ ከም በሓድሽ ፈልጡ ሰባት እግሬታ መምህር አይበልኩኻን መምህር መኮነን ተስፋይ ዘንጢለካ የተሐዘለይ ዳሓን هو دا ممرنا تريسي دارجا حجي لا صقم يبلن ممر مكونن تسفاي كل حدا مكونن تسفاي بحال ابز امريكا زنبر كابتل تشعين شوعتن بدي بي ابصحن بز امريكا مساعتخو اب ميشيغان كفل جزات ميشيغان كتما جراند رابيد يزقمط بمويا ابز حلفه 3 عامات مالتي كاب جراند فالي ستيت يونيفرسيتي زبحال بقداماي ديغري تمريقه بو سرحلخو environmental health and safety coordinator is bultnate position اب حدا ናይ ቶዮታ ጨንፈር ኮይኑ ንሓደ ክልተ ትካላት ኣብ ዝተፈላለዩ ቦታ ዘሎ ተስፋ ግብር ኣብ ዓድና ሓለውጥ መጽዩ ከነዕብዮ ከማይ ዝመሰሉ ካልኦት ንዕኡ ዝኽተስዒቦም ዝመሃሩ ሰባት ክርከቡ ኢለ ዝሓስብ ብርግጽ እንታይ ከም ትገብሩ ዝናትኩም ሞያ አስከ ዓድና ንብል ስለ ዘለና ኖ ገፊሕዩ ኦፍ ኮርስ ገፊሕ ግን በሐፈሹሲ ምስ ንጥዕና ዝምልከት በከልቲ ፍርያት ኣብ ምክልኻል ኢኹም እቲ ከም ዘለና መረዳእታ ሞ ልክዕ ኣለኹ ደ እዋ ኩሉ ይግን ኩሉ ሕጂ ማለትሲ ዝሞያ ዘይኣትዎ ካብ ምዕረፎ ነፈርቲ ጀሚርኪ ስጋብ ናይ ሆስፒታል ብሙሉእ ፋብሪካታት ስጋብ መዐደኒ ቦታ ስጋብ ናይ ኮንስትራክሽን ናይ ኩሉ ምስ ህይወት ወዲሰብ ምስ ድሕነት ዝምልከት ቦታሲ ዘይኣትዎ የብሉን እቲ ሞያ ማለት እዩ ዋላተን መካይን ክስራሓ ከለዋስ ካልእ በልዮስ ኣብ ንዕኡ ታ ሴፍቲ ትበሃል ታ ኣብ ዝኾነ ትረኽብያ ማለት እዩ ኣብ ኩሉ ዓይነት ፍርያት ናይ ፋብሪካ እቲ በዓል ሞያ ኣሎ እቲ ድሕነት ናይ ሰራሕተኛታት ዝካታተል ማለት እዩ ንጥዕና ንድሕነት ንኣከባቢ ስለንብል ዘለና ንኣብነት እዚ ብከላ ዝምልከት ኣብ ትሕቱ እዩ ንማይ በልዮ ንኣየር በልዮ ንኹሉ ብከላ ዝምልከት ኣብ ትሕቱ ናይቲ ሞያ እዩ ጥዕና ድሕነት ሰራሕተኛታት ንብሎ ዘለና ከም ንኣብነት ኣብ ሓደ ፋብሪካ እታ ማሽን ሓደ ኢዱ ከይትቆርጾ ድያ ከይትቆትሎ ድያ መከላኸሊ ክህልዋ ኣለዎ ድዩ ስልጠናታት ዝህብ ሓደጋ ተጋጢሙ ከኣንዕኡ ኢንቨስቲጌሽን ገይሩ መከላኸሊ ስጉምቲ ክወስድ ዝኽእል ፋብሪካታት ዝስራሕ ነገራት ኣብ ዝኾነ ካብ ኤርፖርት ጀሚርኪ ክሳዕ ናይ መዐደን ቦታ ኣብ ዘሎ ከባቢታት ኩሉ ናይ ነዳዲ ፋብሪካ በልዮ ናይ ነዳዲ መዐደን በልዮ ሕማማት ንብሎ ዘለና እውን ናይ በዓል ካንሰር ዘምጽእ ነገራት ዲኽትብልዮ ናይ አስቤስቶስ ዶ ናይ ገለዶ ነዚ ኩሉ ኣብ ትሕቲ ናይቲ ዝብለክ ዘለኹ ዓውዲ ዝጠቃለል እሱ ዘይኣትዎ ዓውዲ እሱ ዘይሰርሑ ሰፊሕ ብጣዕሚ ሰፊሕ እዩ ኣሎ ዶ ብዓድና ገለ ሓበሬታ ኣለካ ዶ ብዛዕባ ኣይመስለንን ማለት እንተልዩ እቲ መምሕዳር ከተማ ወይ ቤት ፍርዲ ገለገለ ዝገብርዎ እንዲ ምሰጋጠመ እዮም ዝገብርዎ እምበር ከምዚ ሕጂ በዓል ቢሻ ሕጂ ናይ ወርቂ ፋብሪካ ናይ ወርቂ ከኣኒ ኣዝዩ ሓደገኛ እዩ ንካንሰር እቲ ዘሎ ኣብኡ ዘሎ ባእታ ንካንሰር ሓደገኛ ከም ዓውድ በርቲ ትምህርቲ ኣሎ ዶ ብዓድና ዝምረቑ ብኡ ኣለዉ ዶ ዋ ኖ ከም ዓውድስ ኣብ ኣፍሪቃ እውን ኣብ ካልኦት ሃገራት እውን ዘሎ ይመስለና ኣብ ኣፍሪቃ ኣይመስለንን ኣብ ኣፍሪቃውን ምናልባት ኣብ በዓል ግብፂ ኖ የለን በዓል ስዑዲ ዓረብያ ከይተርፋስ ናብ ዝዓዲ ሰደን እዮም ዘምርኦም የለን እሞ መምህር መኮነን ተስፋይ ሓደ መዓልቲ መምህር ናይ ከም ዝዓውዲ ኮይኑ ክንሪኦ ንኽእል ኢና ማለት እዩ ኤርትራ ምናልባት ቀኒለይ ክብረት ይሃበለይ መምህር መኮነን ተስፋይ ምስ ዘለካ ፀቢብ ግዜ ዕድል ስለ ዝሃብካኒ ብሽም ሰማዕቲ ሬድዮ ኤረና የመስግነካ ገንዘብ ተሓረጉ እቲ ዝገርም እቲ ሞያኻ ከም ዝኸሎ መሊስካ ከዓ መዓት ካልእ ስራሕ እዩ ዘለካ መፅሓፍቲ ተሓትም ተከፋፍል ዘራ ገጠምቲ እኳ ከመላ ይፈለጥኩ እንዳሃይ ይብለይ ግን ዳላውን ኣቕራቡን ሞዛይክ ባህሊኻ ብዙሕ ሰብ ተኸታታሊ ዘለዎ ንባህሊ ዝምልከት መደብ ድርሳን እውን ኣሎ ንመፅሓፍቲ ዝምልከት ብሓፈሽኡ ኣብ ፅሑፍን ፀሓፍትን ኣተኪርካ ከምዚ ዓይነት ሰባት ንክህልው ሰባት ንክንብቡ መፅሓፍቲ እውን እናወዳደርካ እቲ ሰብ ኣብ ከምዚ ዓይነት
ሃናጺ ትምህርቲ ዘለዎ ነገር ግዝኡ ንኽሕልፍ ምስ መጽሓፍን ጸሓፍትን ኣንበብትን ከተራኸብ ርእሱ ዝኽኣል መዓት ሓያል ጻዕሪ ኢኻ ተካይድ ብኣንጻሩ ኸዓ ብቐረባ ንሰምዖኹም ዘለና ኣብቲ ሶሻል ሚድያ መብዛሕትኡ መራኸቢታት ናይ ኤርትራውያን መዓት ሃለውሎ መዓት በለካ ልኽዓካ መዓት ሃናጺ ዘይኮነ ኣፍራሲ እሞ ኸዓ ብዙሕ ሰብ ሰዓቢ ዘለዎም ሚድያታት ኣለዉ ንስኻ ብኣንጻሩ ኣብቲ ሃናጺ ሓደ ጉጅለ ሓደ ንፍልጠትን ንሓሳብን ቀዳምነት ሂቡ ዝሰርዕ ሓደ ትሕበነሉ ወይ ኣርኣያ ክኸውን ዝኽእል ጉጅለ ምፍጣር ትጽዕር ኣለኻ ከመይ እቲ ጉዕዞኻ ነይሩ ሰብ ይከታተለካ ዶ ሰብ እንድሕር ዘይከታተሎ ኮይኑ ኸ እንታይ እቲ ምኽንያት እንታይ ሓፈሻዊ ገምገም ኣለና ኣብቲ ሃናጺ ዘይኮነ ኣብቲ ሃለውለው ኣብቲ ነንሕድሕድና ከናቑተናን ከባልዓናን ንኽእል ንቕላ ሓንቲ ኢንቺ እውን ከሰጉመና ዘይክእል መዓት ጸዓት መዓት ኤነርጂ መዓት ግዜ ክጠፍእ ንሪኦ ኣለና መዓት ሰባት ትከታተልዎ ብኣንጻሩ ከዓ እዚ ከምዝናትካ ዓይነት ሃናጺ ትምህርቲ ዘለዎ ሓሳብ ዘለዎ ጽባሕ ንጎ ነቲ ዓዲ እውን ካብዚ ዘላቶ ከተስኣ ዝኽእል ሓደ ኤሊት ኣብ ምፍጣር ዝጽዕር ግን ውሕድ ተኸታታሊ ከም ዘለዎ እዩ ዝግለጽ እሞ ንስኻ ግን ብዘይ ምሕላል ትጽዕር ኣለኻ ከመይ ኣሎ ጉዕዞኻ ኣብኡ ኢና ኸነተኩር ሕረጎ ብጣዕሚ ጽቡቕ የቐኒለይ ተገዲስኪ ነዚ ነገራት ክትፍትሽ ኢልኪ ምሕታትክን ናብ ሰማዕቲ ከተብጽሕዮ ምብጋስኪ ብጣዕሚ የመስግነኪ የቐኒለይ ክጅምር ከለኹ ከም ትበልክዮ ታዛራ ገጥም ትቤላ ኣይፈልጥን ገለ ዝበልክዮ ነናቱ ደረጃ ወይ መድረኽ ኣለዎ ይመስለኒ ኣብ ዛራ ገጠምቲ ቶም ገጠምቲ ኣብ ነናቶም ፌስቡክ እዮም ፖስት ዝገብርዎ ትግጥምታቶም ድሓር ተኣኪብካ ምዝታ የለን ነቐፌታ የለን ገለ የለን ምስ ረኣኽዎ ሃያሲ እውን ኢኻ ዝበልክዮ ኩሉ ይኹን ሕጂ እቲ ኣዛራ ገጠምቲ ነዊሕ ከይዳ ስጋብ 5 ዓመት ናይ ውድድር ግጥም እንዳገበርና ዕውታት ንሽልም ነርና ኣዝዩ ብዙሕ ግጥም ፈርዩ ብዙሓት መንእሰያት መጻሕፍቲ ናይ ግጥም መጻሕፍቲ ኣውፂኦም በዓል ክብሮም ደሞዝ በዓል ጸጋይ መሓሪ በዓል ብርሃነ ገብረ ህይወት በዓል ማይኮ ተኽለ ነፍሰ ከፎም መጽሓፍ ናይ ግጥሚ ኣሕቲሞም ከም ዘውፁ ድርኺት ፈጢሩ ልዕሊ እውን ብዙሕ ልዕሊ 20,000 ዝኾን ተኸታታሊ ነይርዎ 5 ዓመት ከይዱ ቁሩብ ግዜ የጥፋኣለይ ስለ ዝነበረ እንደገና ተምሃራይ ከዓ ስለ ዝነበርኩ ፉል ታይም ከዓ ስለ ዝሰርሕ እንደገና ምስ ቆልዑ ምስ ሓዳር ምስ ኩሉ ሙሉ ቀጻሊ ክትከታተሎ እሞ ከዓ ናይ ሕብረተሰብና ነገር ከዓ ኩሉ ግዜ በቲ ናይ ምልክ ነገር ፈሪሑ ሰንቢዱ ስለ ዝመፀ ከተመሓድር ክትፍትን ከለኻ ኩሉ ግዜ ናብ ምልክ ነገር እያ ትኸይድ ይመልከና እዩ ዲክቴት ይገብረና እዩ ገለ ዛ ዓይነቱ ዘረባታት በዝሕ ነይሩ ብገለገለ ማለት ኩሉ ግዜ ኣንጻር ኣሎ ኩሉ ግዜ ኣብ ሓደ ሰናይ ክትከይድ ከለኻ ኩሉ ግዜ ንዕጎታት ኣሎ ብኡታት ኳ ብዙሕ ኣይትንከፍን እየ ግን መታ ነቲ ሰብ ኣርኣያ ንምዃን ብምባል ኣካየድ ትመሪፅና ኣረኪበያ ከይደ ጽቡቕ ትቕጽል ነይራ መወዳእታ ግን መድረኹና ናብ መድረኽ ስለ ዘሎ ሕጂ ዛራ ገጠምቲ የላን ብዙኾነ ግን ብዙሕ ጸሊና ማለት ሲ መኒ ሓደ ካብ ትግራይ ሓደ ግዜ ሓደ ይብለኒ ነይራ ሓደ ገጣማይስ እዚ መምህር መኮነንስ ክንደይ ደሞዝ ካብቲ ዛራ ገጠምቲ ኢልዎ ይብለኒ ሕጂ ፍዋ መን ክኸፍሎ ደሞዝ ገለ ኢልዎ ሕጂ ወይ ኣስጋብ ኤርትራ ኣትዩ ብዙሕ ጽልዋታት ነይርዎ እቲ ናይ ግጥሚ መንፈስ እውን ተባራቢሩ ኣብቲ ድሓን ዝኾነ ደረጃ ከይዱ ነይሩ ብድሕሪኡ ብዚ ናይ ሞዛይክ ባህሊ ኣብ SBS ይቐፂሉ SBS ሕጂ ቀሊል ጽልዋ ኣይኮነን እዚ መንእሰይ ዓደቦና ባህሊ ዓደቦ ሕግታት እንዳባ ገለ ዝብል ካብኡ እዩ ዝጅምር እቲ ሕግታት እንዳባ ብሙሉ ኣንቢበዮ SBS ናይ ኣድግና ተገለባ በልዮ ናይ ኣድከመ ምልጋእ በልዮ ናይ ስርዓት ሃብቲ ስሉስ ናይ በዓል ዝተፈላለዩ ሕግታት እንዳባ ተነቢቡ እዩ ብጽማቕ ማለት እዩ ሕጂ ካብኡታት ይጅምር ትሰብ እቲ ሕጊ ዓደቦና ዝብል ድሓር ዝተፈላለዩ መንገዲ እቲ መንእሰይ እንዳተጸልወ ብብዙሕ መንገዲ ይጽሎ ሕጂ እንታይ እዩ እቲ ግዝያዊ ዝና ገለ ሆሆ ሓደ ካብ እስራኤል ደው ኢሉ ሓደ ኣብ ሓይሊ ባሕሪ ወዳ ሃደ ዝነበረስ አንተ መኮነን ቃውቃው ዘይተብላ ዛ መሬት ኢሉ ሕጂ እንታይ ኣታ ቃውቃው ኢለዮ ሰብ ነቲ ግዝያዊ ዘረባ ነቲ ግዝያዊ ሽም ጽዋዕ ነቲ ክስታይ እዩ ዝርኢ እሱ ከዓ ሃፋ ኮይኑ ይስተርፍዋል ሓደ የብሉን ኣብ ማሕበረሰብና ንኽትፍለጥ ሲ ናብ ድምፂ ሓፋሽ ቴሌፎን ብምድዋል ጥራሕ ዝፍለጡ ሰባት ነይሮም ነው ብኡ ጥራሕ ክትፍለጥ ትኽእል ኢኻ ሕጂ እንታይ ቁም ነገር ትቅድፍ እንታይ ትሕልፍ እንታይ ገዲፍካ ትኸይድ ዝዓበየ ሕጂ ከምዚ እዩ ብዝኾነ ኣዝዩ ጽቡቕ ዝኾነ ግብረ መልሲ እዩ ዘሎ ከም ትብልዮ ዘለኺ ብዙሕ ሰዓብ የብሉን ኣነ እውን ከምዚ ብጎነፅ ኣይሰርሓሉን ማለት ምስቲ ዘለኒ ፈላልየን ሕጂ መምህር መኮነን ብዛዕባ ነይቲ ክዛረብ ዘለኻ ብዛዕባ ሞዛይክ ባህሊ ዋላ መደብ ድርሳን ኩሉ ዝተኣሳሰረ እንድዩ ሞዛይክ ባህሊ ኣብቲ ሕጂ ናይ ሞዛይክ ባህሊ ዶ ይሕሸና ናይ መደብ ድርሳን ፈላሊና ክንሪኦ
ክልቲአን ሕጂ ኣበይ እንታይ ብድሆ ንኣብነት ሞዛይክ ባህሊ ዝድበልካዮ ይደቕርብ መደብ ድርሳን ከንታይ ኢኻ ጌርካ ንእሽተይ ኣላልያ እሞ እዋ እቲ ብድሆታት ሕጂ ብዓብዩ ነቲ ኣብ ኦዲየንስ ዘሎ ብድሆታት ኢና ክንዛረበሉ እንተ ኮይኑ ከምዚ ዓይነት ብሉፅ መደባት ተኸታተሊ ዘይብሉ ኢና ክንዛረበሉ ግን ንመደብ ድርሳን ከዓ ከምዛ ንሞዛይክ ባህሊ ጌርካ ዘላለኻያ ከማ ጌርካ ቁርብ ንገረና መደብ ድርሳን ሳልሳይ ዓመት ኣቢላ ትኸይድ እንድያ ዘላ ኣብ ሰሙን ሰንበት መፅሓፍቲ ዘላለየላ መደብ እያ ኣብኣ ሕጂ እኳ እንዳ ዓበየት ትኸይዳላ መምረቕታ መፅሓፍ ንገብር ሪቪው ንገብር ገምጋም ንገብር ኣለና ዳርጋ 11 መፅሓፍቲ ጌርና ናብ 12 ንኸይድ ኣለና ክኢላታት ፀዊዐ ኣስተማቐርቲ ጌርና ጽቡቕ ዝኾነ ገምጋም ገብሩሉ ነቲ መፅሓፍቲ ኣብ ኤርትራውያን ዝወፀ መፅሓፍቲ ኣብ ኣስመራ ይውፃእ ኣብ ሽወደን ይተሓተም ብዘይገድስ ኣብ ኢደይ ዝበፅሓኒ ሰንበት ኣብ ላይቭ ወፅየ ንሓደ ሰዓት የላለየሉ መታን መቐረት ንክህልዎ ተባሂሉ ከዓኒ ውድድር ሓፈሻ ፍልጠት ጌርና ንዓመት ሙሉእ ከይዱ ድሮ ጎብለል ድርሳን ኢልና ውድድር ኣካይድና ጓል ተዓዊታ ኣኽበረት ከበደ ትበሃል ካብ ኣሜሪካ ተዓዊታ 10 መፅሓፍ ሸሊምናያ ካልኣይ ዝወፀ 5 ሳልሳይ ዝወፀ 3 ራብዓይ ዝወፀ 2 መፅሓፍ ሸሊምናዮም ካብ ተኸታተልቲ ብዝመፀ ሰልዲ እዩ ገሊኡ $50 ገሊኡ $100 ሕጂ ትብድሆ ክዕለክ ሕጂ መደብ ድርሳን እዚ እዩ ሞዛይክ ባህሊ ከዓ ይተኣሳሰር እዩ ካብ መደብ ድርሳን እቲ ቪድዮ ተፃዒኑ ኣብ ሞዛይክ ባህሊ ቻነል ስለ ዝፀዓን ብዛዕባ ናይ ረኣይቲ ብዛዕባ ናይ ተኸታተልቲ ውሕዳት እዮም እስኪ ትግምት ንገረና ንኣብነት ሽሕን ገለን ናብ ገለ ሃለውለው ክሰምዑ ሽሕን ገለን ሰብ ይከታተሉ ላይቭ ንሰምዕ ኖ ንርኢ እዋ መደብ ድርሳን ዝበዝሐት 110 ሰብ ሪኢ ኣለኹ ላይቭ ኣብ ላይቭ ዝተኸታተለ ዝኣተወ ዝፈለጥ ዝዝክሮ 40 60 80 ገለ እንዳበሉኦም ክጅምሮ ከለኹ 20 25 ሓደ ግዜ 7 ሰብ ገለ እዮም ዝኾኑ ብተፈጥሮይ ግን ኣነ ካብ ቅድማት ሒዘ ከምዚ ብዝሒ መዐቀኒ ኢሉ ይሓስቦ ይነበሩ ሓሲበ ይፈልጥኒ ወላስ ጋብ ሕጂ እውን ብዝሒ መዐቀኒ ይኮነን ከም መዐቀኒ መጽሓፉን እኮ ቀሊል ኣይኮነን መጽሓፍ ዝፈቱ ምንባብ ዝፈቱ ሰብ ይኽመፀካ እሱ እውን ሓደ ረቑሕ ኣለዎ ካልኣይ ከዓኒ ቁጡብ ኮይንካ ኣብ ነጥቢ ትዛረብ እንድሕር ዳኣ ኮይንካ እቲ ሰብ ቁም ነገር ቁሩብ ክስታይ ገብሮ ይሕዞ እዩ ከምዚ ምስ ሓንጎሉ ክስታይ ስለ ዝገብሮ ፅኒ ኢሉ ኮፍ ኢሉ ንክሰምዕ ትዕግስቲ የድልዮ እዩ ተረዲእኪ ብፍላይ ኣብዚ ሕጂ ኣብዚ ሕብረተሰብና ማዕቢሉ ዘሎ ከዓኒ ሕሜታ ንሕና ንፈልጥ እንዳሽንቲ እንዳኸድካ 2 ሰብ ኮይንካ ፅሙ ኣቢልካ ወይ ከዓ 2-3 ሰብ ኮይንካ ገለ ኢና ንፈልጥ ሕሜታ ንሕና ንፈልጥ ማለት ከምዚ ኣብ ኣሽሓት ዓዲንካ ሕሜታስ ኣይፈልጥን ኣነ ሕጂ ብዝተኻለ መጠን ምስኩስቶ ሰብ ምስ ሓደ ሰብ ደው ኢሉለይ ምስኩስቶ እንዳበልኩ ኣብቲ ላይቭ ክገብር ከልኮ ሰንበት ሽማ የልዕልን እየ ምክንያቱ ኣብ አንጎላ ይሓሉ ኣብ ስዊዘርላንድ ይሓሉ ኣብ ኣውስትራልያ ይሓሉ ኣዲስ ኣበባ ይሓሉ ብዘይገድስ ሰዓት ሓደ ሽሙ ዘልዓልካዮ ሰዓት 2 በፂሓቶላ ትሰብ ብፅቡቅ ኣልዕሎ ብሕማቅ ኣልዕሎ ኣብ ቁም ነገር ኣተኪርካ ትዛረብ ትኮንካ ኣነ መግደፍዮ ብዓሮቤል ኪዳነ ናይ ስሎንቦላ ምሁር ክንድምታይ ዝኾነ ሰሚናራትን ገለን ዝህብ ቪድዮ ዝከታተልዎ 50 ሰብ ኣይኮኑን እዮም 100 ሰብ ኣይኮኑን እዮም ኮናተይ ከማን ብዝተፈላለየ መንገዲ ስለ ዝኸይድ ዳዓበየ ይኸይድ ኣሎ ምዕባይ ግን ከምቲ ትብልዮ ዘለኺ ኣብ ሓደ ኩስቶ መፅእ ኣሎ ንፀርፈካ ሰብ ንዘዋረደካ ሰብ ሕብረተሰብ ንዝብትነልካ ሰብ ኩስቶ መፅእ ኣሎ ተባሂሉ 10,000 ሰብ ተወሪሙ ክርኢ እንታይ እዩ ገለ ኢኻ ትብል ብጣዕሚ የሰንብደካ ይገርመካ እዩ እቲ ምክንያት ሕጂ ንኣብነት እቲኦም ኩሎም ናብኡ ድኸዱስ እቶም ብዛዕባ መፅሓፍን ብዛዕባ ቁም ነገርን ብዛዕባ ሓሳባትን ሃናፅን ዘይሃናፅን ዘይርድኡ ጥራዮም ክንብል ንኽእል ዲና ዋላ እቲ ዝሰምዕ ውንቲ ኣብ ከምዚ ብሉፅ ነገራት ክርከብ ዝግብኦ እውን እዩ ናብቲ ሃለውለው ወይ ናብቲ በለካ ልኽዓካ ድኸይድ ዘሎ ኩሉ እዩ ኣካል ናይቲ ዘረባ ክኸውን እንዲ ዝደሊ ምክንያቱ ክዝረብ ከሎ ኣብቲ ከባቢኡ እቲ እንታይ ዝበሃል ስደትን ተገዳሚ ወንበርንሲ ንኩልኻ ማዕረ ዝገብረካ ዝበሃል ኣብዚ ክላስ የለን ሕጂ ተረዲእኪ ብሽም ኤርትራዊ ብሽም ትግርኛ ዝዛረብ ብሽም ደቂ ዓዲ ኢኻ ትራኸብ ዘለኻ ኣብቲ ኣራኺቡካ ዘሎ ናይ ስደት ቦታሲ መምህራን ምስ መምህራን ኣይኮኑን ዝራኸቡ ዶክተር ምስ ዶክተር ኣይኮኑን ዝራኸቡ ሓደ ዶክተር ሓደ ሓረስታይ ዝነበረ ሓደ ዕዋላ ዝነበረ ብሽም ኤርትራዊ ዝራኸብ ዘሎ ሕጂ መን ናበይ ዝስሕቦ ኣብ ጉዕዞ ክትርእዮ ብሓፈሽኡ ግን ኩሉ እዩ እዚ ተሓለውለው ዝፈቱ እዩ ወረ ዝፈቱ እዩ ጥራሕ ዝከታተሎ ክትልይ ትኽእልን ኢኸ ካብ ዶክተርስ ጋብ ዘይተማሃረ ሰብ ይርእዮ ይሰምዖ እዩ ገሊኦም ከማን ብዝተወሰነ ነጥብስ የድንቅዎም እዮም ነቶም ከምኡ ንብሎም ዘለና ሃለውለው ንብሎም ዘለና ብኸመይ ዳ ኣድኒቅካ ወይ ዳ ብኸመይ ዳ ኣድኒቅካ ገለ ክትብሎም ከለኻ ዘምፁልካ ነጥቢ የስሓቐካ እዩ
جن دحر ورحي دحر كل ورحي با كم زي مثل النبرة كل خاخات سمعوا ورز فوتو حلولوز فوتو راح يزري أوزلو كتبلي تخلني خي جن جزياو زعباي اللي على له مفتح زلو زي كون سؤال كا نبحشوية زقتو جزياو زعباي اللي على دحر بب وجن كا عركي ناي بوليتيكا بليو ناي قلبليو تي كلاخل تي تك أب حلولو تعلقن كابسوم ناي تحلفني ولا تزخبد التباهيلات شاق تباهيلاسي انتي سمرات قديفات خير ندعقن اب كابسوم ناي تحلفني انا قبز عزبا كل غزي حنت حداش تمص دحريات تمص كندي زعبا تلعيلو لحارغو سمعكيو ابي بص ولا حنت زي دمص راديو ايرنايو ممهر ما كنان السخاتكم تسعروا لهم بفلاي السخان عبنسي نتي اودينس نخسمع حبرتسبو زتقم نصحفو زتقم نخنبب انبيبو فلطات نخبل حدا اليت نختفطر زكالك تغبر لها اتسم تحر زي سميعك انتي تغبر كم انا رغصنياي ما كنا انتي تسرح كم دلها زي فلط اشحات منسيات الله بزحات منسيات الله كسمعو زغبوم السخاتكم كي السخا بفلاي نزمن اسي كتبصحو تسعردو وابا قدلت الله خبلك خيل مكنياتو كم تزغبا كبصحو الى ايصعرني بفلاي اندعنا يتون كالو تفلط انغن بولقاي يسمبوديوم حدا ابزي حنت قال انتي زدرسان غليلواس زي اي لا مسددتلوس نابت موزايك بحال اتيب سودان يزلو نت موزايك بحال اتيس نمولو ليتن قطرن مسرعيوس ابينا ازنبر نير انا ابي عالم يصنيحه نزز اكل كيفلطو سابي يصنيحه غليلو مالتي حجي اتي بزغبا كبص نبصحو لنا الى اي حسبن ግን ውጽኢት መጻአሎ ብዙሓት ሰባት ዝብለክ ዘለኹ ትሪኦ ዘለክ መጽሐፍቲ ምክፋል ንባዕሉ እሕተምቲ ይፈሪለው ጸሐፍቲ ይፈሪለው ኣብ ኢትዮጵያ ዘለው በልዮም ኣብ ካልኦት ሃገራት ዘለው በልዮም ኣብ ኤርትራ ዘለው መጽሐፍቶም ናይ ቀደም ዝነበረ ከም በሓድሽ ኣብ በዓል ጀርመን ኣብ በዓል ሽወደን ይሕተማሎ ሰብ ናብኡ ይኸይዳሎ ሕጂ ኣብ ሓፂር ግዜ ዝመጽእ ለውጢ ኸ የለን ግን ሰብ እንዳሰልቸዎ ብዙሓት ዓማዊል ያለው ናይ መጽሐፍቲ ዝገዝኡ ኣሰልችና ዝሃለውለው ናይ ማሕበራዊ ሚድያ يم زبلخا اجي بزغبا نبصحو يلنا سبالو زيفلط كم زبلكو خاني والاون انتمصيو انتفليطون ستيل كم كي بسنه سرعات فلطت دلي كنقح زدلي زكاتاتولو كوميلا اي كاتاتولوني مخنياتو اب ريندو اب مسعسعي بوتا دي زبزح سب اب لايبراري بوتا زبزح اب لايبراري كو تي تماراماري تاصناعي تحسب زدلي اب لايبراري كو في لتصنح بري ابارات كندشحيو كتصنحكي ኣብ ላይብረሪ ዝድለኺ እንተ ገበርክዮሲ ክንድምታይ ሰብ ይብ ላይብረሪ ክጸንሕ ንሱ ንባዕሉ ግን ትጸላው ዝበሃል ሰብ ብብዝሒ ኮን ካንትዕቁኖ እቲ ተማራማሪ ትብልዮ ነቲ ሕብረተሰብ ለውጥ ከምጽእ ትብልዮ ወላት ዝመርሕ ሓደ ሰብ ይኮ ኩሉ ሰብ ኣይኮነን ክመርሕ ሕጂ ካብዞም ኩሎም ዝጽለው ዘለው ሰባት ክወጽኦም ኢለ ዝኣምን እቲ ምውዕዋዕ ከን ኣብነታ ፌስቡክ ብዙሕ ናይ ርያን የደለኹ እቲ ምውዕዋዕ ብወገንካ ኣይትገብርን ኢኻ ኣይገብርኒ ኣነ ማለት ሓደ ታይ መስልኪ መጀመርያ ብሙሉእ ሰዓት ዝሕዞ ነገር ኣይኮነን ኣብቲ ትርፊ ሰዓተይ ዝናብራኒ ኣሜሪካ ዝትሪዮ ዘለኹ ማለት እዩ ስድራ ሓዳር ቆልዑ ስራሕ 138 ማይል ኣብ መዓልቲ ዝዝውር ናብ ስራሕ ኣብ 700 ማይል ኣቢሉ ኾን ማለት እዩ ካብ ሶኒ ስጋብ ዓረቢ እሱ ዘዊርካ ኣብ ስራሕ ውዒልካ መስራሕተኛታት ጫቅ ክትብሉ ውዒልካ ገለ ተመሊስካ መጽኢኻ ኣብታ ትርፊ ሰዓትካ ኢኻ ተቀድሓ ተዳልዋ ገለ ክስታይ ትገብር ናይ ክንደይ ሰባት ኢሜይል ጽሓፍልካ ክትምልስ ዋትስኣፕ ጽሓፈልካ ክትምልስ ኦርደር ተገይሩ ክትልእኽ ከተካፋፍላ ሙሉእ ዓለም እዚ ኸማን ብምትሕጋዝ ናይ ፈተውቲ ኣብ ነፍሰ ከፍ ሃገር ብጥርሑ በዓል ጀርመን በዓል ዓዲ እንግሊዝ በዓል ሽወደን በዓል ኖርዌይ ብጥርሑ ነት መጽሐፍቲ ዝልእኹ ሰባት ኣሎ ኦርደር ምስተገብረ ከምዚኣ መጽያላ ትብሎ ሕጂ እቲ ኣድቨርታይዝ ከምቲ ዝግባእ ኣይግበርን ይግን እዚ ከምዚ ዓይነት ነገር ከዓኒ ብኣድቨርታይዝ ዝኸይድ ኣይኮነን ንኣብነት እንታይ ከም ደሎ ንኣብነት ኣብ ዝሓለፈት መደብ ድርሳን እዝን ነይሩ እዝን ወይ ሳማራይዝ ጌርካ ነቲ መደባት ኣብ ምባል ብውሕዱ ሽዖት ዋላት ናይ ዩቲዩብ ቻነል መሱ ኣተኣሳሲርካ ኣብቲ ካልእ ብዙሕ ሰብ ዘሎ ፌስቡክ እንተ ዝጥቃዕ ዘይሓሰቦ ሰቡን ሎመዓልቲ ከምዚ ነይሩ ኢሉ እውን ናብኡ ገጹ ኸይድ ክእል እዩ ፈጺምካ እንተሕር ዘየለ ካብቲ በዝሒ ሰብ ዘለዎ እንድሕር ዘይሃሊኻ ግን እቲ ዝከታተለካስ ትደሊ ዝረኽበካ ጥራይ እዩ ሕጂ ከምዚ ዘሎ ውድድር ዋላ እናደለኻ ከለኻ ካልኦት ምንጥሉኻ መገዲ ጸኒሖም ካልኦት ወስዱኻ በዝለና ስለ ዝብሉኻ ናብኣቶም ትኸይድ ዋላ ዘየድልየካ ዳሕራይ ትጣዓስ ምስ ረኣኻዮ
سو صبو علخي مجمريا تي حانت خالق زي جلسنا ነገር كل بروجرام ናይ ድርሳን በልዮ ናይ ሞዛይክ ባህል በልዮ ብኤሪሳት ናብ ኤርትራ ኣትዩ ኣብ ከተማታት ዘለዎ በልዮም ኣብ በዓል ግብጽ ዘለዎ በልዮም ነቲ ሞዛይክ ባህሊ ብስነስ ስርዓትዮም ሃንቀው እንዳበሉ ዝከታተልዋ ጽበይዋ እዚ ናይ ገንጋም ናይ መጽሐፍት ኩሉ እዮም ዝርእይዎ ሕጂ ኣብ ኤርትራ ዝግባእ ያትረአ ኩሉ ግዜ ማለት እቲ ሞዛይክ ባህል ብጣዕሚ ብዙሕ ሰብ ዝከታተላ ኣብ ኩሉ ከተማታት ብዙሕ ሰብ ዝፈልጥ ኣብ በዓል ኢትዮጵያ በልዮ ኩሉ ሃገራት ማለት እዩ ብኤሪሳት ትኸይድ ሕጂ እዚኣ ብዙሕ ሰብ ዘይፈልጣ ሓንትላ ማለት እዩ ኣብዚ ቪው ዝብለክ ዘለኹ እውን ውሕድ እኮ ይኮነን እኮ እቲ ጫቂ ዘይፈጥር ዘሎ እምበር ሓንትላ ናይ ንጉሰ ትብል ትረኻ ኣብ ሞዛይክ ባህል ዝተረክዋስ 250,000 ሰብ ሪኦማ ናይ አብርሃም ተስፋልኡል ሓጻር ዛንታ ምልሶት ትብል ዝተረክዋ ነይራ ኩሉ ሰብ ገሪሞ ከማን 70,000 ሪኦማ ነታ ሓጻር ዛንታ ማለት እዩ ነታ ትረኻ እጂ ኣለዉ እኮ ኣሎ ናይ በዓል እሳውን ከሓተካ ዘለኹ እንዲያት ትረኻ ይቕጽል ኣሎ ድዩ እሱውን ሓደ ነቲ ናይ ምንባብ ትህኪትና ከቃልሎ ስለ ዝኽእል ኣብ ትረኻ ትጸቅጥ ኣለኻ ዲኻ እወ ድሮ ክልተ መጽሓፍቲ ወዲአን ሓንቲ 41 ክፋል ከይዳ ሓደ ፍጥረት ኣብ ክልተ ዓለም ትብል ብጣዕሚ ብዙሕ ሰብ ተኸታቲልዋ ብዙሕ ግብረ መልስ ሓደ ፍጥረት ኣብ ክልተ ዓለም ትብል ባህርያት ናይ ደቂ ኣንስትዮን ናይ ደቂ ተባዕትዮን ባህርያት ብምርምር እታ መንገሻ ተርጎማ ናይ መንገሻ 41 ክፋል ተተሪኻ ኣዝዩ ብዙሕ ሰብ ሪእዋ ገሊኡ 10,000 ገሊኡ 5,000 ገሊኡ 7,000 እንዳበለ ብድሕሪኡ ከዓ ተስፋ ትብል ናይ ሃብቶም ደበሳይ ከዓ 21 ክፋል ከይዳ ብዙሕ ሰብ ተኸታቲልዋ ብዙሕ ሰብ ሰሚዕዋ ብጀኩኡሎ ሩፋኤል ተስፋ ሚካኤል ዝበሃል ኣበይ ኣብ ዘለዎ ዓዲ እኳ ምጥቃስ ዝድሊ ይመስለንን ሩፋኤል ተስፋ ሚካኤል ዝበሃል ኣሎ ከምዚ ኣነቃቃሒ እንታይ ስቶይክ ፊሎሶፊ ዝበሃል ብእንግሊሽ ከምዚ ኣነቃቃሒ ናይ በዓል ጂምሮን ናይ በዓል ናይ ብዙሓት ፈላስፋታት ትርጉም እንዳቅረበ ብዙሕ መንእሰይ ዝከታተሎ ብዝኾነ ግን ከም ዝበልክዮ እዚ ሲ ከመይ ገይሩ 10,000 ጥራሕ ዝሪኦ 1 ሚልዮን ክሪኦ ግብኦ ኣበይ ዘሎ ዝሕብረተሰብና ዓኒ ከም ዘሎ እዩ ዘርእየካ ገለ እዮም ዝብሉቶም ርእቶታት ዝህቡ ኣነ 40 ይርአይዋ 50 ይርአይዋ 1,000 ይርአይዋ 10,000 ይርአይዋ እንታይ ኢሉ ወዲ ኳዳሲ እታ ወዲ ኳዳታ ኢዳ መተባብዕ ዘይሃቡ ኢሎም ኣብቲ ፌስቲቫል هو متابع تبعت له كون فرح إلوه أجي أنا حليفي أصل ذهنكو نتوم بدحري زبوتو يسكفني مخنياتو أبز حريهم تصفى كي قرطو جمرة بيلهم كي قرطو يسكفني نظام بدحري زلو مالتي أنا أقدشن خاب قدمي بزعبة أبهريات ناتيون بزح سب كم زي تجاهراي كفلت بدل جل بجيجا زردو سبات يقاط مني حد جزء أجي كومي أنا دحاني بزح استايكون كون كم زي كفلت قلمتات قل كم زو عوا قل بزح يفوتني كبهريات ما تصرح بعلو كومي لازم سلكا إمبري كومي كون بتفطري مالته جن زجم تاولو قنامتي زخيد له ብዙሕ ሰብ ተጸልይሎ ብዙሕ ሰብ ብዙሓት ደረስቲ መጽኦም ኣለዉ ብዙሓት ጸሓፍቲ መጽኦም ኣለዉ ብዙሓት አከፋፈልቲ መጽኦም ኣለዉ ሕተምቲ መጽኦም ኣለዉ ሕተምቲ ኤርትራውያን ሕተምቲ ናብ 8-9 መጽኦም ኣለዉ ኣብ ጀርመን ጥራይ 5-6 ኣለውና ኣብ ሾደን ኣለኦም ኩሉሎ ትባዕ ኣብ ኩሉሎ ተስፊት ጳውሎስ ዝበሃል ኣሎ ዮናታን ዝብል አከፋፋሊ ይሕትም የከፋፍል ናይ በዓል ጆኑን ኣሎ ካልእ ትካል وبعد جون الله كالوتون الله زحجت أنا زفلت ويزبلك زلوا خبر كالوتون الله بشوم أنت تشعت تخينهم ناي تسفاي قبل عاد ريد سيلو بعبيو زي أمريكا ريد سيلو بعامي أبز أمريكا سمايات الله ناتي الله سمايات الله كالوتون كم زبلك بعد جرمن الله من سيات ويب سايت دخفوت وزكافلو زحتم له دكان كي ترفع دكان ناي مصحف زلو من سي الله حبن زبحال عاد انجليز الله اب كل انوي اتي لوطي كم زبلكي اتي ጫውጫ አይብልني اب تطع ገለገለ زعتو ነገር አይኮነን ዝናይ ናይ ሓንጎልዩ ናይ ሓሳባትዩ ኣብቲ መጽሐፍት በርናብነት ርእስትስ እንታይ ክኾን ጽበዮ ኣነ መሲልካ ኣብቲ ዝተጻሕፈ መጽሐፍትስ ኣኡ ክትዕ ክልዓል ኣኡ ጫውጫው ክብል ሰብሲ እሲቲ ክንጽበዮ ደለና መጽሐፍቲ ተሓቲሙ ጥራይ ደይኮነስ መጽሐፍትስ ብዓይኒ አንበብቲ ተራእዩ ብህየሳ ወላ ብዓይኒ ክኢላታት ክኾን ይኽእል ወላ ብተራሰባት ቶም ተራሰባት ስም ዛዕታ መጽሐፍ ክዛረቡ እንተዝኽእሉ ትዕላል ትርእሱ ምተቀየረሞ ቦጌርና ማዓበና በቆሩብ ዕቤት በሓንሳ ዝመጻ አይኮነን ግዜ ወስዲ ግን ተአንፈት ክትሓዝ ክኽእል ትጽበዮ ጽቡቕ ኣለኺ ምሳኽለኹ ከምኡ የለን ዝብለክ ዘለኹ እዩ እዚ ማለሲ ኩስተን ባለ አገዳሲ ይኮነን ግን እቲ ትርእዮ ዘለኹ እቲ ዝጠቅም ዘይጠቅም ዘረባታት ዋዕዋዕ ናይ ሰብ ዝፈጥር ትርእዮ ዘለኹ እንዲ እሱ እቲ ሓደ ምኽንያት እውን እኮ ትሰብ ናብዚ
ንብሎ ዘለና ሃናጽ ዘይኮነ ግዜ ጥራይ ዘጥፍ ውጽኢት ዘይረኣየሉ ዝኸደሉ ዘሎ ምክንያቱን ድዝረቡን ስእን ከይህሉ ድሰምዖ ስእን ከይህሉ መውዓሊ ስእን ከይህሉ ይጽሞውን ከይህሉ እውን ክንሓስብ ኣለና ባህሊት ያነ ኣብ ኣውን ምሳኽለኹ መን እዩ ሓደ ቃለመጠይ እንዳገበር ኩሉ ከለኹ ናይ ጀብሃ ተገዳላይ ጅምዕ ዝበሃል ይዕልለን ነይሩ ኣብቲ ቃለመጠይ እንዳገበርና ኩለና መጽሓፍ ከዳሉ ከለኹስ ብዙሕ ሰብሲ ነዚ መንእሰይ የወንጅሎ ኢሉኪ ሕጂ ከተወንጅሎ ከለኻ ክትቅርበሉ ለካ እንድሕር ዘይቀረብካሉ ከተማርሮ ከተወንጅሎ ይብልካን ስለዚ ንሕና ኣየውረስናዮም ዋላ ታሪክና እኮ የወስናዮም ነዚ መንእሰይ እዚ እንታይ እዩ ንሱ እውን ንባዕሉ ከምዚ ሓደ እቲ ማሕበራዊ ሜድያ ናይ ዘይተማህሩ ወይ ስራሕ ናይ ዘይብሎም ናይ ከምኡ ዘምስሎ ከምኡ ገይሮም ዝርድእዎ ወይ ከምኡ ንኸይመስል ኢሉ መዓት ሰባት ፌስቡክ ዘይብሎም ኣለዉ ክንደይ ምሁራት ፌስቡክ ዘይብሎም ኣለዉ ሕጂ እኳ ሓይሽ እምበሪ ከምዚ በቃ እቲ ንዕኡ ስለዝተገድፈሉ እዩ ከዓ እቲ ሰብ ከም ድላዩ ረዮም ኣቤሎ ዞም ጋዜጠኛታት ንፈልጦም ጋዜጠኛ ኩሎም ኣስኪጦም ዘለዉ እኮ ኣቤሎ ተብፅሓፍቲ ኩሎም ርእሶም ኣድኒኖም ኮፍ ኢሎም እዮም ዘለዉ ሕጂ እንድሕር ንዖም ገዲፎም እቲ ውደሎ ባህሊ ናይ ዘይምክብባር ናይ ዘይምፅዋር እኳ እዩ ደህድመካ ምክንያቱ ክትፃረፍ ክትውዕል ኣይኮንካ ናብኡ ስሎ እቲ ካልቸር ናይቲ ኮሚኒኬሽን እሲ ቁርብ እቶም ዓብሊሎም ደለውስ ቁርብ ስነ ስርዓት ዝጎደሎ እዩ ክትቅይሮ ትኽእል ኢኻ እዚ ክትቅይሮ ትኽእል ኢኻ እስኻ ብኸመይ ጌርካ ትሕዞ ደኣ ክትፈልጥ ኣለካ ኖ ንሕና ብዛዕባ ክብርና ዝያዳ ንግደስ ሰባት ዓይነት ስለዝኾንና ኮይኑ ይስማዓና ኣነ ሕጂ ሓደ ግዜ ከምዚ ከምዚ ካ ፀርፉካ ነይሮም ክንደይ ሰብ ፀሪፎምኒ ክልተ ሰብ ክንደይ ከንኢዶምኒ 50 ኮኑ ታኾንካ ነቶም 50 ዘይትርኢ የዝብሎም ተረዲእኪ ሕጂ ድሓር ብመልክዕካ ትሪኦ የለኻን ኣብቲ ነብረሉ ዘለካ ከተማ እኮ ይትረፍ ክደፍረካ ቁልሒልኮ ዘይቅጥምተካ ክእል ትሰብ እኮ ዘይትፈልጦ ዘለካ ኣብቲ ተሓቢኡ ሽሙ ቀይሩ ዲ ገለ ቀይሩ ዲ ድላይ ተበለካስ እንታይ ምልከት እንታይ ኣትወካ ንዓኻ እቲ ካልእ ሰብ ተፀሪፍካ ኢልኩም ትሓስብ ተኮይኑ ከዓ ይሕሰብ ንዓኻሲ ብኣካል ረኺብኮ ዝደፍረካ ሰብ የለን እኮ ንዝኾነ ፅሓፍ ንዓኻ ሓረጉስ ገለ ፅሒፍ ፌስቡክ ፀርፈክ ክእል እምበሪ ኣብ ሲያትል እንዳተንቀሳቀስክ ከለኹስ መን እዩ ደዋ ቢሉ ንዓኻ ፀርፈኩም መን እዩ ኣብ እንዳዕድመ ከይድ ክምፅእ ኢሉ ኣንተ ከምዚ ዝብለኪ ክብለኪ ይክእልኒ ኣይብለክን ሕጂ ነዚ ኣብ ግምት ከእትውሎም ቶም ዝፅሕፉ ቶም ዘብሉ ተደፊርና ሓደ ምስ መን ትመላለስ ክትፈልጥ ኣለካ ፅሑፍካ ፅሒፍካ ኣቐሚጥካ ትኸይድ ሰብ ድላይ ይበሃል ኢካ ብዙሕ ነገር ዝወስድካ ኡ ክንደይ ብዙሓት ሰባት እዮም ነቲ ቁም ነገር ዝርእይዎ ስለዚ እቲ ዝኸይድ ዘሎ ብዙሕ ሰብ ዝሕጎስ ነቲ ሓፈሻዊ ፍልጠት ዝግበር ነቲ ናይ ትረኻ ዝግበር ነቲ ናይ መጽሓፍቲ ዝግበር ብዙሕ ሰብ እዩ ብኣወንታ ዝርእዮ ኣብዚኣ ያ ከዓ መድሃኒትና እዚኣ እዩ ዝብለክ ትሰብካ ከምኡ እዮም ዝብለክ ታዕላል ክትቀይሮ ብውሕዱሲ ከምዚ ዝበልኩኻ መካትዕ ኮይኑ ብኡ ክዛረብ ብመጽሓፍ ክዛረብ በቲ ፍርያት ነጥበብ ክዛረብ መንእሰይሲ ብሙዚቃ ዋላ ናስኻ ናይ መጽሓፍን ጽሑፋትን ናይቲ ያታውዚ ሞዛይክ ባህሊ ትገብር ኣለኻ ካልኦት ከማን ብሙዚቃ ልዒሎም ከምኡ ዓይነት ኣጋጣሚ ፈጢሮምሲ ንመንእሰይ ድስሕብ ዓውዲ እዩ ብውሕዱ ጽቡቕ ኣለ ደርፊ ምፂኻ ንኣብነት ብዛዕባ ደርፊ ክትዛረብ ብኡ ህየሳ ክትገብር ናብኡ ገጽኩም ኩን እንተተዓቢውን ዝያዳ ብዛዕባ ደርፊውን ሰብ ስለ ዝግደስ ቀሊል ኣርእስቲ መኾነን ማለት የቀሊል ሰዓቢ ኣይመሃለውን ኢለ ግምት ኣነ እወ ምሳኽለኹ ሕጂ ናይ መብዛሕቱ ኣነ ሕጂ ከምዚ ዕዘቦ ጅምር ኣቢልካ ግድፍ ናይ ምባል ባህርያት ኣለና ኣብዘን ዘለዋ ቻነላት ንባዕለን ሓንቲ ነገር ይጅምርሞ ጅምር ኣቢሎም ንዓፅቕፅቕፅቕፅ ኣቢሎም ዛዕባ መጽሓፍ ጅምር ተቢሎም ትዝርብ ኣቢሎም ሽዑናው ካልእ ኸዱ እዚ ከምኡ ብከምኡ ዝቕየር ነገር የለን ትትሕዞ ሚሽን ወይ ዕላማ ናይ ነዊሕ ይኸውን ዘለዎ እዛስ ወይ ንዓኻ ሓቲተካ ነዊሕ እዋን ስንኻ ንኺስካ ስለ ዝሰራሕካ ፀዊዕካ ሎሞ እውን ትሓልፎ ዘለኻ ብድሆታት ንሰማዕትና ክንነግሮም ሞ ተፈጢሩ ዘሎ ሽግር ከዓ ብሓባር መፍትሒ ክንረኽበሉ እወ እሞ ሕጂና ምጥቕላል ገጽናይና መምህር መኮነን ሕራይ እንታይ ኣሎ ብሓፈሽኡ ነዚ ኣጋጢምና ዘሎ ብድሆታት ናይ ሰማዕትና እንታይና ንብል ዘለና ንጋገዲና ዘለና ልክዕ ክፈርዱናዮም ግን ኣብ ክንዲ ኣብ ተሃናፂ ኣብ ዘይሃናፂ ዝኾነ መራኸቢታት ግዝኡ የጥፍእ ኣሎ እቲ ሃናፂ ፍርያት ከዓ ሰማዓ ከይረኸበ ይሓልፍ ኣሎ እንዲና ንብል ዘለና ጽቡቕ ኣለኺ ባለ ስለዚ ብዛዕባኡ ክትጠቕል ኣቢልካ እዞም መንእሰያት ብፍላይ እንታይ ክትብሎም ትደሊ እቲ ክፅሕፍ ዝግብኦ ድዩ ክዛረብ ዝግብኦ ድዩ ዓቕሚ ዘለዎ ድዩ ፍልጠት ዘለዎ ድዩ ክእለት ዘለዎ ድዩ ተስፋ ኣይቁረፅ ይውፃእ ጀሚሩ ኣይቋርፅ እቲ ግዝያዊ እዩ እዚ ንብሎ ዘለና ወላ ሓንቲ የብላን ካብ ሶምና ይትሓልፍን እያ ሓንቲ ኣርእስቲ ትለዓል ሶምና ይትፀንሕን እያ ገለ ትለዓል ክልተ ሶምና ይትፀንሕን እያ
ሕጅታይ ብኡ ክንጽሎ የብልናን ኣለው ማዓት ተስፋ ዘሎም መንእሰያት ኣለው ብፍላይ ዜማ ብሃገራት ኣፍሪቃ ዘለው ካባና ዝጽበዩ ብዙሕ ነገር እዮም ካባና ዝመሃሩ ስለዚ በብ ዘለናዮ መስዋዕቲ ከፊልና ኣብታ ትርፍ ሰዓትና ድያ እዚ ስደት ከም ዝረኣኽዮ ቃላዩ ንኹሉ ሰብ ዝውሕጦ ተሓንቲ ዘላትና ንኸይንውሓት ከዓ በዛ ኣነ ዝገብራ ዘለኹ ትመስል ዓይነት ኢኻ ክትቅጽል ዘለካ እምበር ቅድሚ 20 ዓመት ዝመፀ ጋዜጠኛ ዝነበረ ጸሓፊ ዝነበረ ኣበሎ የለን ሓጢሙ ሓቂቁ ይጸንሐቅ ሕጂ ንሕና ንሓይሽ ይብል ኣነ ካብቶም ቅድመና ዝመፁ ንሕና ከዓ ከምኦም ንኸይንኸውን ነዚ ዘሎ ኩነታት በዚ ዘሎ ኩነታት ከይተሰናብድና ክቕየር እዩ ምክንያቱ እዚ ግዝያዊ እዩ 6 ወርሒ ኣይጸንሕን ኢና ካልእ ነገር ክመጽእ ድሕሪኡ ካልእ መጽእ ሕጂ ነዚ ግን ዘይዋጽእ ምዃኑ እንዳረኣይዎ ነቲ ሓሸውየ ናይ ማሕበራዊ ሚድያ ኣጽሊእዎም ዝእለዩ ብዙሓት መንእሰያት እዮም ዘለዉ በብኸባቢኻ ብቡክ ክለብ ጌርካ ዲኻ ካልእ ምንቅስቓሳት ጌርካ ዲኻ ነቶም ድሓን ዝኾኑ ተስፋ ዘለዎም እንዳተባባዕኻ ዲኻ ክግበር ዝከኣል ነገር ብዙሕ ኣሎ ኢለ ዝኣምን ብወገነይ ንኩሎም ተኸታተልቲ ናይ ሞዛይክ ባህሊ ኣብቲ ናይ ድርሳን ዝገብሮ ሓፈሻዊ ፍልጠት ዘወፍዩ ሰባት ቀጻሊ ኣለዉ ንወርሒ $100 ንተወዳደርቲ ኢሎም ዝህቡ ብዙሕ ሓገዛት ዝገብሩ ሰባት ኣለዉ ንኩሎም ብምልኦም ከመስግኖም ደሊ እቲኦም ደረስቲ ኣንበብቲ ኣከፋፈልቲ ከዓ ቀጽሉ ብሓባር ሓደ ፍታሕ ክመጽእ እዩ ሓደ ለውጥ ክመጽእ እዩ ኣብ ሓጺር ግዜ ዝህነጽ ኣይኮነን ሕብረተሰብ ግን ጽቡቕ ኣንፈት ዘለና እዩ ዝብል ኣነ ልክዕ ዝብ ስደት ተፈጢሩ ዘሎ ሕጂ ኣነ ንድዒ ከዋዳድር ኢለ ዘይኮንኩሲ ኢትዮጵያውያን ሱዳናውያን ካልኦት ሃገራት ከም ዝብ ስደት ንሕና ንገብሮ ዘለና ናይ መጽሓፍቲ ክንድኡ ዝኸይድ ወላ ኣምሓርኛ ንባዕሉሲ ኣብ ውሽጢ ኢትዮጵያ ተዘይኮይኑሲ ኣብ ስደት ብሓፈሽኡ እቲ ናይ መጽሓፍ ንብሎ ዘለና እቲ ድልየቱ እንዳጎደለ ዝኸይድ ዘሎ ካልእ ሰብ ናብ ካልእ ስለ ዘተኩር ግን ቴክኖሎጂ ዓብሊሎ ዲጂታል ኮይኑ እወ ኣባና ግን እዚ ናይ ማሕበራዊ ሚድያ መጽሓፍ ከም ዘይኮነ እዚ ናይ ማሕበራዊ ሚድያ ምንባብ ከም ዘይኮነ ሰብ እንዳረኣየ ዝኸይድ ዘሎ ብዙሕ ተስፋ ዝህብ እዩ እቶም ክጽሕፍ ብኣና ምስ ቁጽሪ ዋሕድና እውን ደተባብዕ እዩ ቀሊል ኣይኮነን ኣብ ዓመት 50-60 መጽሓፍ ኣብ ደገ ቅድሚ 10 ዓመት 2 መጽሓፍ ኣብ ዓመት ዘይፈርያ ዝነበረ ሕጂ ኣብ ዓመት 60-70 መጽሓፍ ዝፈር ዘሎ ብዓመት ኣብዘን 3 ወርሒ ጥራሕሲ ናብ ከባቢ 4 ዓቢልና ቀሪብና ኣለና ኣብዘን 3 ወርሒ ዝብለክ ዘለኹ ናተይ መጽሓፍ ወሲክ ማለት እዩ ሕጂ ቀሊል ነገር ኣይኮነን እቲ ሰብ ስለ ዘይርኦ እዚ ሕጂ ምሳኽ ንዕልሎ ዘለና ሕጂ ይነግር እንደ ዘለኹ ነቲ ዘይርኦ ዘሎ እንደ ዝነግር ዘለኹ ክንዱ ወላ መጽሓፍ መሸጢ ከም ዘለውና ዘይፈልጥ ሰብ ብዙሕ ኣሎ ዌብሳይት ሓንቲ ዌብሳይት ናይ ትግርኛ መጽሓፍ መሸጢ ከም ዘለውን ዘይፈልጥ ብዙሕ ሰብ እዩ ዘሎ ሕጂ እቲ ሓደ ትፋሒልና ምህላውና ንኩሉና ክስታይ ክገብር ዝኽእል የለን እተን መጠርነፊ ዝበሃላ ዘለዋ ከዓ ዘንሪአን ዘለና ናይ ሆሆ ናይ ግዝያዊ እየን እሱ ከዓ ደድሕሪ 3 ወርሒ ደድሕሪ 6 ወርሒ ገዛ እንዳቀየርካ ዘይኮን ኣብ ጫውጫው እዩ ዘሎ ብዙኾነ ግን ክቕየር እዩ ተስፋ ኣለኒ ዝብል ኣብ ነዊሕሲ ሓደ ዓወት ክንጭብጥ ኢና ኢለ ዝኣምን ብኡ ኢልናስ ብኸምኡ ጌርና ይጠፍእን ኢና ቀንዴለይ መምህር መኮነን ተስፋይ ካብቶም ከመይ ገይሩ ዚ 24 ሰዓት ንኩልና ዝተዓደለስ ንበይኖም ካልእ ተወሳኺ ሰዓት ትወሃቡ ድዮም ኢለ ዝሓስቦም ሰባት ኢኻ ዝኹሉ እናስራሕካ ሙሉእ ግዜ እናስራሕካ ቆልዑ እናዕበኻ ሓዳር ኣሎ መጽሓፍካ ጽሒፍካ ኣለኻ ሕጂ ኮኸብ ሰሜን ትብል እንኳ ሓጎሰካ ብዛዕባ መጽሓፍ ክንዛረብ ስለ ዘይኮነ ያሸለሊልያ ሳልሰይቲ መጽሓፍካ ኢኻ ኮኸብ ሰሜን እንኳ ሓጎሰካ ክብለካ ደሊ يغني أنا وني مسكنك وتعمي مسكنك أيام بكون لهم قروم جبر دلوا مصحفيا مجم أبي ديك بس تصفى جبر كتم ببيعه تمكنن إذا عرخا فربت إحو أتم تدليهم عين السبات هذه إليت زحسب زمرامر زهيس هناس التحساسبة زلوا نعبيت زبهك ولدو ويحد جوجل تفتيرو كترئي منسخة آخم زي تحلل صعرنيا مسراتنا يزي قدايزي كتشلم كريئكا تسفلني هذا وان ما كنا تسفاي بزخول تقبرر الله صعري فريخا عزري خاص كتشلم كريئكا بهقلني يقني اللي كبرتها باللي نقول بدوها تاسجيركا تقبرو زل صعري انا وكم حان تقول كسب تغاقي ما خمس كنكا دلي بدوها تاتكا تسجيرو ورأيتاتكا سميرو عوض كنرخبينا نزي نزارو لزلنا حجي شجر كم حدا تمكرون نقوم اللقاطام خليمو دقي ما يغني لي حرقو ناي مش اللام زبلكيا كل ጊዜ مستشلمك انا عايت شلمات تي ግብረ መልስ ናይ ሕብረት ሰብ ስለ ዝኾነ እቲ ግብረ መልስ ከዓ ኩሉ ጊዜ ጽቡቕ ግብረ መልስ እዩ ዘሎ እቲ ለውጥ ምርኣይ እቲ ሽልማት ስለዚ ኩሉ ጊዜ ሽለም ከም ዘሎ ጌርካ ሕሰብ እያ
هو بهاجر رجع رح حسب دلخو قناني عابش اللمات دا هرا هرا يخون لكي هرا حرب زي دمت راديو إيرانايو يغني اللي كبرت هبكا دقيمي مسكنك ممر مكنن نتي تقبرو دلخا زي حلل صعري كما خاخا ليتن قطرن سريحهم أفرياد بصحو بحدا غزي بزح نجر زعمو ببزح نجر يخا تصعر اما خا تعوت كما خايم ما سلوم تم كالوت خورا سمعتي رديرنا مس ممهر مكنن تسفاي زغبرنا يلومي بزعبا ايناي عينت فرياتي ابزي محبر مرخبيتات زياده قلبو زركب دلو تهناص فريات ويتي نعيتنا نمعبالينا مسرت كنبر زخل فريات كاب انصارو اقلبو من اسيات سحب سلازيله او تفكيرنا إننا نتشجر المفتاح كما زعبا العيلنا يمو سلا تخطاتلكمنا نمسجن بخال مدب داقم كن الرخبينا تعاصيركم يبلنا برخقني زي دمت راديو إيرانايو